ህዝባዊ ግንባር ከዓ ልክዕ ከም ባሕሪ ዝዕምቀቱ ጥልቀት እኳ እንተለዎ ሓንትን ጓናን ባህር ኣላቶም ጠቕሊሉ ዝፍንፍና ባህርያ ዘይውድዓውነት ፖለቲካዊ ባህሊ ህዝባዊ ግንባር ውድዓውነትን ዓቃልነትን እዩ ህዝባዊ ግንባር ቃልስና ጥዑም ክኸውን ኣይበለን ቃልስና ነዊሕ እኳ ደኣ መሪር ክኸውን ምዃን እዩ ብጊሓቱ ነጊሩ ንተጋዳላይ ንህዝቢ ብቋንቋ ግብሪ ብቋንቋ ውድዓውነት ነጊሩ ብኒሕ ክብድሆ ከም ዝዳሎ سلف كله مجزاتي ناي إثيوبيا أبزلا على ترزي بزيهو نهاي لسلاسة مالتيو أبتوانتي من إسيات إريتراويان زحردولو زغنطلولو سلكي غيركا زحنقلو سلاز نبره حدي غبت عندي زيو كالي ون أبتي خبابي أنا التسلف كله كبابيتات ناي زباو حيلتات بتعقل سلاز نبره أبتو وشتي يعني زعبا خلان تولد كلان عدي أتو سلاز نبرو مشيتاوي بلوتيكاو من نقاق سلاز نبره ركبات من سماليسيات سلاز نبره زيتي ني مسلاف قدده خالي تي هاقراونتون بقرب كسر جنبرو مالتي هذه سبعان سلستن كاب مفارق ناي سبعان سلستن مالتي كاب خبابي باتع حرقي وزبال عدي تغيناني ساحل وريدنا مالتي احنا خاب تعلم تعصرت حدا كاب حيل ولد خاني عصرت خلته تغلالا 13 ازازينا الامي سراج نيرو مسو خاني صقاي ودقشي بلو كم نختل نيرو تاهادو ب 13 سبات قيمه مالتي ابحث الوان مالتي كبابي ورحي عصرت شحن شعتني 13 قيمنا عصرت حدا خاني زي كوينات ناي 73 نبلو ناي 13 معلتو وق نسقاطي منا اب تصفات فو نايتنا 13 معلتي نحنا بدرجه خبير برت حانتي 6 ملم حانتي اثنين عقدان بلا يرا وي كا 3 انشي حاده خاصه وانا حاده كم جنبار ابتي زي حجي تابا ود غورو نودلنا أقاطامي نحنا ناي سبا ودغورو مسينا يارنا ودغورو من الباساب في ناي في متقعت ناي في كنات توم ناي هيدا سلاسه زنبرو كوماندسن تصفراوي حجي نحنا في مورتارات ني ناي مجمرتا مالت ولا كان مهارو نبلومبري ابغا بطاقمو قلميتو كوينات افينا ينفلطينا سلازي زي ابركوتو ديرنا كمزي كساينرنا خبلكاو ناي كلني كم حافشاو هلاو يطرا نيرو باطالا لكن ود غورنا بانا مصيو خلتو اجوهم بلون غلزبل ناي مورال نعنا كسايهم نيرو اذا تبا ود غورو دبال دلو زوم كوماندس سلازا اسوا خبانا زلو بومباتات اخيبو نابا وريدو نتي صلاي بفلاي زوم كوماندس ين نابا ادت كانيران كوماندس سلازنا نبرا خاني اسرو ورد مسبله دارغا باتسو
أبي ناي كورنا عناي زعلميو إذا حق زنقر هزباو جنبارك مسباريو أبي ناي كفل أكلاتيو حق حب نتعباي صحاي وحن تقني لنات أمته حق زعد قصراوي تحرنت نسوجن بدرق قرارو بستتقلقع معناتو نواغان كبرن هاجرو مليسو حق إيمو أتي ناب بحالي زتقيره بحر هزباو جنبار ناب عاوتون تصبقون تراي أيقوينيو سلازي لعلو كلون قدم كلون حق إذا قدسو كم سجن رؤسو أبحث أيك أبرنيو أبزغف أكونتات نحكي وحيلي زت المتاع مدرن سماين انت تلاقي كم عين مرفق كلون تتصببي أدو تبلو حجر فانتيسكا ناي كل مفتحنا بيتكا جبيتكا تقاد على يزبلو قاس تايو فكرتكاي فلالي من قدي تمارو نيروم كالوت نيروم شكالو نيروم كبابي عسرت خلت سوات نغون بحن سابوتينا أبت خباب مالتيو أبزنا يبعال قراءة ولع بحر بارا مسبت احنا خبك بساز موتو بزحات تسنبيرمنا أبزيز بلكاز الله خبابها وقات يكاد نيرو نا إثيوبيا نيرو بعبيو وفري نا كومانديس نيرو خبك بساتات نا يتقاد لحرنتون نيرو تسابوتات ها كوتاس دا تواقعنا هنا دارقا ني قرر متينا والدي تعليمون بزحي نبرن تراوغا تعليم نايسومونيا قرب مسبرت من اللاين وتادراو ديسيبلين قالني نختتري وي نختخصو تزيكوني تعليم زبال لاين نبرن كاول ني حاجه كوبتوغا كبر حويوم بركم سبيل كايوم فايدا يبونون مكو حناني نبحاتي وساني كوبتنا كبر حويوم بركم سبيرنا يوم فايدا يبونون مكو حناني نبحاتي وساني مدرن سماين انت تلاقي كم عين مرفق كلهم تتصبي أرجو تبلو حجر فانتيسكا ناي كل مفتحنا بيتكا جبيتكا تقاد على يزبلو خاستايو فترتكاي أينا يهوتوريو مزقبكا التحس بقيح الشملخان ترفو كلاحس جنرال السوفيت بالكايوم هنن وطناي كرملين غير كايو كينمين وطناي كرملين غير كايو كينمين غرغر اسمرا نبلا صلاي كمودبو غرغر اسمرا اسيو ني سغادلتي ወይ ካነ ዘ ወንበሪሳት ዝብሎም ንሱ ፈጽሙ ደምሲሱ ካብ ገጽ መሬት ከጥፋና ይቲ አታሐስቦ ነይሩ بس نبرة مبدأ هجن بتي عقمي نربطي زبون حالتاتي أنا بحنيرنا عقمنا خندي يركض الكافي أنا هقوم جونجو خلهم كاف سلسلة خمسة على أي نخونينا سيس على أي مثل الناس بحالون مثل الناس نحن وادر كله من الواش نسو سلسلة عطفنا حلا نيرخون خل بعد على لتي وفرنا تجن بس نبرة عقمي تبديه علامه خيوعه فشل تاريخ مالتيو ناتو سمبرات نتاي تفطيرو اب إثيوبيا انتلكاني ثم كلهم ترسراويتم كوماندسن او زموتو رسوم كمان كالعلو كالو رسوم دي ملعل اب حطو ناي سراويت اب إثيوبيا مالت
ሰራዊት ኣብኡ ተዘርግሑ ተሪፉ ሓለፍቲ ናይ ሓለፍቲ ሬሳ ከዓ መፅኦም ዝብል ናይ ምንዓብ ባህሪ ተላዒሉ ከምኡ ከዓ ተማሃሮ ጀሚሮሞ ሃይለ ስላሴ ከም መራሒ ተቐባልነት እናወደቐ ከይዱ ማለት እዩ ብኡ መጠን እቲ ምንቅስቃሳት ከዓ እናሰፍሐ ከይዱ ድሕሪ ዝመፅእ ምትካእ ናይ ደርጊ ማለት እዩ ስለዚ እቲ ናይ ሕቶ ናይ 73 ዝነበረት ውግእ ወይ ከዓ እታ ፅልዋኣ እዚኣ ማለሲ እቲ ምውራስ ግዜ ዝወስድ ኣይኮነን ካብ ኣመጣጥኣ ምስ ወንኻ ምስ መንፈስካ ምስ ኣብ ስርዓት ሃይለ ስላሴ ድሕሪ ስርዓት ደርጊ ዝነበረ ፅልኢ እስ ንዝኾነ ነገር ክትፃወር ኢልካ ኢኻ ትመፅእ ኣብኡ ዝፀንሐ ባይታ ከዓ ዋላ እኳ ኩሉ ዝተሓሰ ዝኾነ አንሲ ከምቲ ፀንሐካዮ መናብሮ ብመሰረቱ ተቀየረ ይፀንሕ ግን ንኡ ክትፃወሮ ከም ዘለካ ትገብር ቅድሜና ፀንሑ ስለ ፀንሐ እዚ ክልቲ እዚ ተደማሚሩሲ ነቲ ድሓር ንነዊሕ ዝኸድናዮ ጉዕዞ ከቃልሎን ከፍርሶን ነዚ ኩሉ ድሓር ተገብረ ታሪክ ክንሳተፎ ክኢልና ማለት ክብርታት ወዲ ሰብ ኣብ መገዲ ስራሕ ዝፍጠር ቀኒዑ ዘይደንና ተሓሳስባታት ከዓ ነቲ ዘይጭበጥ ተጨባጢ ይቕይሮ እቲ ዝበረቐ ሓይሊ ምንባር ካብ ባዕሪ ሓሳብ እዩ ዝርከብ ቁኑዕን ርቱዕን ሓሳብ ከዓ ዘይነጽፍ ሓሳባት ይፈጥር ተኽእሎታት ዘይከኣል ክትመልኽ ልዕሊ እቲ ግብሪ ቅድምን ብኣውራን ዝስራዕ እቲ ሓሳባት ክውለድ ምዝኽእል ጥራይ እዩ ሓሳባት እቲ ካብ ሎሚ ንጽባሕን ክንእዩን ዝርኢ ዝኸይድን ዘብጽሕን ሓይሊ ስለ ዝኾነ ህዝቢ ኤርትራ ብመሪሕነት ህዝባዊ ግንባር ነቲ ብውዲት ምዕራባውያን ሓይልታት ዝተነፍጎ ሃገራዊ ልኡላውነት ንምጉንጻፍ ዝተኸተሎ መሪሕ ሓሳብ ንተጋዳላይን ሓፋሽ ህዝቡን ነዊሕን መሪርን ቃል ስካይዱ ረዚን መስዋዕት ኸፊሉ ብማዕለት ዝኸፈሎ ክቡር ዋጋ ንባህጉት ተንጸባረቕ ክብርትን ስልጥንትን ሃገር ከም ዝሃንጽ ዝነበሮ ሓያል ናይ ምእማን ሓሳባት እዩ ሓሳባት እቲ ብቐዳምነት ዝስራዕ ሚስጢር ዓወት ስለ ዝኾነ ሕጂ ቅድሚ ሳሕል ሙራድያነ ዝተሳተፍኩም ውግኣት ውሕዳት እዮም ናይ ሓድሕድ ውግእ ነይራ ሓንቲ ኣብ ማያዋልድ ናብ ሰኸር ንእሽተን ተሳቲፍና ኢትዮጵያ መፂኦም ነይሮም ንዛ ናይ ግራት ኣውልዕ ዝብለካ ዘለዎ ግን ኣይተሳተፍኩ ናባት ትኽዚ ግን ሰምዑ ነይረ ብሓፈሻ ካሊእ ካብ ገዛይ ክወፁ ከለኹ ዝገርመካ እቶም ምስኦም ዝወፃእኹ ነባራት ተጋደልቲ ንዓይ ከላሽን ይቦም ብምንታይ መሪፆም ነፍሰይ ይድሓን ነይሩ ድር ዝበልኩ ነይረ ዋላ ንሳሕል ክወርድ ከለኹ በዚ ናይ ሰማእታት ሕም ዝበሃል ቦታ ድርባቦ ቀጣን መፂኻ እንደገና ነዊሕ ጎላጉል ምሉእ ለይቲ ትኸይድ ሓዲርካ 8 ሰዓት 7 ሰዓት ትኸዶ ኣብ መወዳእታ ነገረግርሃ ትበፅሕ ማለት እዩ እዚ ንኩሉ ተፃዊርናዮ ድልየት ስለ ዝነበረ እቲ ፅምእ ነይሩ ጥሜት ነይሩ ኩሉ ነይሩ ግን ዋላ ሓንቲ ይስማዓና ነይራ ሓደ ንእስነት ነይሩ ካልኣይ ድልየት ነይሩ ነዚ ኩሉ ተፃዊርና ኣብታ ብሌቓት ትበሃል ብሌቓት ማዕስከር ነይራ ብማዕስከር እውን ህዝባዊ ሓይልታት ሽዑ እዩ ንመጀመርያ ግዜ ከልበትበት ነይሩ ናይ ሓድሕድ ውግእ ነይሩ ናይ ኢትዮጵያ ነይሩ ብዙሕ ከም ማዕስከር ዓብይ ትብሎና ንኩሉ ዘሳልጥ እውን ኣይኮነን ኣብኡ መፂኻ እውን ሓደስቲ ትሕዘሉ ዓቕሚ ነበረን ባሕሪ ሓሳብ ንዓንቃፍ መንገዲ ዓወት ጸሪጉ ዘጣጥሕ ሓይሊ ማእከልን ደረትን ኣፈናን ምዕራፍን እዩ ካብ ሕሉፍ ንህልውን መጽኣን ዝሰርሕን ንሱ እቲ ሓሳብ እዩ ግብርን ውፅኢትን ዝትርጉም መሪሕነት ህዝባዊ ግንባር ሓይሊ ሓሳብ ነዛ ሓቀታት ክውን ንምግባር ልዕሊ እቲ ወዲ ሰብ ኣብ ናይ ምንባር ግዚኡ ክገብሮን ክመልኮን ዝኽእል መንፈስ ተወፋይነትን ዓያይነትን ከጥሪ ብዘይ ዝኾነ ብቂ ክቡር ዋጋ ኸፊሉ ክቃለስ ተቓሊሱ ክዕወት መሪሕዎ እቲ ቁንዕን ርቱዕን ሓይሊ ሓሳብ ሓንትን ዘይትስበርን ዘይትፅንቀቕ መንፈስን ቅድሚ ኩሉ ትስራዕን ፍቕሪ ይፈልቲ ባሕሪ ሓሳብ ንዓንቃፍ መንገዲ ዓወት ጸሪጉ ዘጣጥሕ ሓይሊ ማእከልን ደረትን ኣፈናን ምዕራፍን እዩ
ካብ ሕሉፍ ንህልውን መጽኣን ዝሰርሕን ንሱ እቲ ሓሳቢዩ ግብርን ውፅኢትን ዝትርጉም መሪሕነት ህዝባዊ ግንባር ነዛ ሓቀታት ክውን ንምግባር ልዕሊ እቲ ወዲ ሰብ ኣብ ናይ ምንባር ግዚኡ ክገብሮን ክመልኮን ዝኽእል መንፈስ ተወፋይነትን ዓያይነትን ከጥሪ ብዘይ ዝኾነ ብቂ ክቡር ዋጋ ከፊሉ ክቃለስ ተቓሊሱ ክዕወት መሪሕዎ እቲ ቁንዕን ርቱዕን ሓይሊ ሓሳብ ሓንትን ዘይትስበርን ዘይትጽንቀቕ መንፈስን ቅድሚ ኩሉ ትስራዕን ፍቕሪ ይፈልኪሉ ተሻሪኾም ዘሊል አንሰሎም እንጋግኦም ሓመድ ሒዞም እናተቐዲዶም እግሮም ረጊሎም ተተሓሊሎም ናይ ግጥማት ቆባፈኑ ማለት ስንቂ ዝመፀና ዝነበረ ካብ ቋራ ብኣስራይ ኣቢሉ ንገረግር ይዳኣቱ ነይሩ ኣስራይ ፀላኢ ኣትይዎ እዚ በዓል ቀብሪ ውእት ወይ ከዓ እዚ ናይ ሓወልዕ ከዓኒ ዝያዳ ተጋድሊ ሓርነት ስለ ዝነበርዎ እቲ መስመር ናትና ዳርጋ ተዓፅዩ ኣብዚ ክቱር ጥሜት ነይሩ ጥሜት ብጥሜቱ ማለት ዝኾነ እኽሊ ዘይትረኽበሉ መብዛሕትኡ እቲ እዋን እቲ ንሕና ንምገቦ ዝነበርና እዚ ሓንቲ ቀጢን ሕሩጭ ኣብ ማይ ውዒ ትገብራ እሞ ስብቆ ፈውሱ ሞት እዩ ብፍላይ ኣብ ዓራግ ምስ ከድና ምስቲ ክረምቲ ምንባሩ ቁሪ ከባቢ ወርሓ 12 እንጂነሩ ኣብ ባሕሪ ሽዑ ዝጅመረሉ ናይ ክራማት እዩ ብጣዕሚ ቁሪ እዚ ክትብሎ ትኽእል ክሳይ ይነበረን ቀፂልና ዝመፅእ እቲ ምስጋር ናብ 74 እዩ ከምኡ ኢልና እቲ ሽግር እናተፈትሐ ማለት እኽሊ ክመፅእ ጀሚሩ ነቲ እኽሊ ምስ ገለ ናይ ሽጉርቲ ናይ ገለን ሓዊሽና ብዝኾነ እቲ ህላዊ ዝበሃል እናረጋገፅና መፂና ካብ ዓራቅ ኣብ 74 ናብ ገረገር ተመሊስና ገረገር ምስ ተመለስና እታ ጋንታ ዝነበረት ካልእ ኣሃዱ ተወሲኽና ናብ ክልተ ጋንታ ኮይና እተን ክልተ ጋንታ ኣፅዋርና ከም ዝብለካ ዘለኹ ፍታ ናይ መጀመርታ እዋን 81 60 ሚሊ ሜትር 2 ኢንች እዚአን ኣብ ገረገር ኣስመራ ምስ ተመለስና ግን ሓድሽ ብረት እንታይ መፂና ዶሽካ መፂና ግሬኖፍ ቢሰን እዚአን ከዓ ተን ምስ መፃ ከም ኣሃዱ ናይ ከቢድ ብረት ባዕላ ኣልኣሚን ስራጅ ምስ ወዲ በርሀ ኮይኑ ካልኣዩ ዳሕራይ ተን ዝነበራ ተብረት በቲ ይዓቕሞም ዝነበሩ ትምህርትታት የካይዱልና ነይሮም ምናልባት እቲ ትምህርቲ ኣድማዓደ ነይሩ የድማዓን ከም ኣፋፍኖት ናይ መበገስ ናይ ብረት ይግበር ነይሩ ሓደ እቲ ናይ ክልተ ቀነ ውግእ ናይቲ እዋን እቲ ኣብ ፀቢብ ቦታ እዩ ዝካየድ ነይሩ እጅን ካብ ኣስራይ መፂኻ ብዒላ ፃዕዳ ኣብቲ ከባቢ ናይ መጣግሕ ዝበሃል ቦታታት ኣብኡ ዝካየድ ነይሩ እጂ ዓቕሚ ናይቲ ሰራዊት ኣብኡ ዝተሳተፈ ክትሪኦ ከለካ ምዕላ የብሉን ምክንያቱ ብሙሉእ ዓቕሚ እዩ መፂኡ ፀላኢ ሰራዊት ህዝባዊ ሓይልታት ተመክሮ ነይሩ ሓደ ቀጻሊ ምስ ኣብ ዝተፈላለዩ ቦታታት ምስ ስርዓት ሃይለ ስላሴ ረፅሚ ነይሩ ኣብ ዝተፈላለዩ ማዕስከራት ወፍሪ ይገብር ነይሩ ከትካት ተጥቅዑ ማዕስከራት እውን ነይሩ ምስ ከምዚ እቲ ሰራዊት ህዝባዊ ሓይልታት ኣዝዩ ምኩር እዩ ነይሩ ካልኣይ ነገር ኣነ ሕጂ ጃህራ ከይከውን እምበሪ ዋላ ነታራ ተጋደልቲ ኣይትመርሑምና ባዕሎም እዮም ነፍሶም ይመርሑ ታራ ተጋደልቲ ሕጂ ማዕረ ኢኻሳ ሓላፊ ኮንካ ነቲ ኣብ ትሕትኻ ዘሎ ተጋዳላይ ማዕረ ኢኻ ኣብቲ ኩናት ተኣቱ ማዕረ ትዋጋእ ማዕረ እቲ ውግእ ትመርሕ ማዕረ ትቕፅል ማዕረ ትተዓፃፀፍ ካልእ የለን ክስቶ ከምዚ ክመርሑ ኢልካ መስርዕ ከምዚ ትኸውን ኢልካ ፍጹም እዚ እቲ ሓያል ጎኒ ናይቲ ሰራዊት ዝነበረ كأس زحلة تمكنات مشروع مستي زنبرة عدمة مستي مرسيات مستي زنبرة وني نتي زنبرة كبدت كما وقعزنا زعنا قفلنا كنا ينري لنا عبزي ساعات كانت زحلة تمكنو كذكر كذا حد أوان لك عدينا كمون نكبرنا لنا كان نبعلها دي نتوقع بلك عاوني لنا
كل شيء هوت كاب تراجع ميركاس كاب زلنا صحي كل ساسفنا هنا من نوابرو وق قعزو كم زخات أوصل لها زخنا نقدر كي حلوس بنفسي كله كاب نفسي أما عميل بصح كبصحي كثير ناي بصحى مخال مثكل مالتي إذا كل زيسي التخونتات كوميو ماشي بخومو هم تخيدي تودعو خونتات كال نجراين أورا كال تخولدو مينس يلا لازم قدنيو نزع منكا تبالا حدكا حد أوانون تتوقاسي ديو أطوار دي حدا كاخلون معسكرات كان نجنا تعاتي كاخو كال سقوم ستات كتوسد دوق من قد خنزارب كلنا بمن ما برو زيادة هذه قوامي جمباراتنا حزنا هنكيس كلنا من الباش حجي اختزار ولو ذل هجي من ساعة نقول مدنسوا مخون تاريخنا هبتنا تاريخ كسته اللعنا بعلنا نحبن كابوز بلد كياق نسرح كأن حلن نحدرز فلفل زارعي تاريخنا اتفلق بدمن رهاتني تفتيرو تاريخنا يو مستيات حقنا مسألتنا مثلنا ناي منبر ملكنا ينصبر ناي لمون منبرنا وتي تمكرو ناي تمالي تمكرو فتصوم تمالي تباهيلو يحلفن لو من صباحن زسغاغرنا صنع دلدل الله بتدلدل غعزنا تخيدو قيا تفصيمو بكل عينات مسواتي كل عينات كبرتات زفطر قالتي نجمجا إرتراو تاريخن كبرتاتن بحبن تسند ثلاثة سمنويت مدبيا مهدر ساعة زي أباقل قلوت تلفزيون إرترا عبدما نفس وقف تقرلاي توقيتو زي فحق من تفتيرو بت منفستي نقول واقاتات كخفل دلوي كم مخان حليفو عوشت مجهار كسحر نمسواتي كم نابقرات شويت كقدادم نقدل كزلل نسلمي كتقر نسلينا بمحاور كقذف نقايبلن بتا حساب قدمي مبقاسو بصيحو قدمي متግባሩ ፈጺሙ بأمنات مؤمن اتزبرق حيليو ازس لزخونه كم سب جنكا حلف سب ناي مغبار حيل كطرز خاله نزمن فسزي ات حيل حسابي فطيرو ات نصلااتو كم ناي معدو صلالاتو كرعد زخاله حيلي صلاتو مس منافس تنبر مس كم فطر سبي قطمو مهلاوم أمرهم كقبليك علن اتمنتاي تغرالاي قنع اورقت راي زترف حساب زي كونه زسرح حيل حساب مريحنه زباو جنبار مس نفس وقف ترقتا لب تغرالاي زحرم كم تنفاس لبو زد مصا حنت حق تولدك إلا كله دحر هاجري راويت يونيفورم زلوا أخل ناي تعليم جزيز قسمي كم يجيريو مزز قطم سراويت زباو حلتات ويزباو جنبار كتب الكلها انتهى بالليجا حدد دليتي كلاي نجر هجراونتي هجراونت سلازلو زخون متيو أبكد ما هاتو كبلاي كيلينو تي بدليتو نخواقع زتعلم سراويت هيكونن معارك وسيدو معارك غطل دموز كوسد انت زي كوينو ابتي خوينات كتريو هلا كم مجمريا انا استسلف كل حساب موداتا سراويت علي كمزنا هلاو كابز تبعيزي اي كيدين سراويت تحدد ليت لان ابزي هاغرو زواقع زليو منالبات لعلوت حلفتو وقددو هونو علاماتاتو بوم تراي زخيد مبري سراويت مجزاتينو أبزيتي نسخة نهاجر ناتا حرقت وجه هذا قال الزلا سوق موت هيدلني
እሱ ጽቡቕ ክነብር ማዕርግ በብዋኑ ከምፅእ እንተዘይኮይኑ እታ ፍልሊ እዚኣ ሕጂ እምበር ኣብ ታዕሊም ልክዕ ከምኡ ኣብ ማዓስከራት ኣብ ካልእ ቦታታት ሰልጢኑ ሰራዊት ሰውራ ኣይኮነን ዝገጥሞ እታ ሃገራውነት እያ እታ ቀንዲ ዕላማ ወይ ሕላገት ናይቲ ሰራዊት እዚኣ ህዝቢ ኤርትራ ብመሪሕነት ህዝባዊ ግንባር ነቲ ብውዲት ምዕራባውያን ሓይልታት ዝተነፍጎ ሃገራዊ ልኡላውነት ንምጉንጻፍ ዝተኸተሎ መሪሕ ሓሳብ ንተጋዳላይን ሓፋሽ ህዝቡን ነዊሕን መሪርን ቃል ስካይዱ ረዚን መስዋዕት ከፊሉ ብማዕረት ዝኸፈሎ ክቡር ዋጋ ንባህጉት ተንጸባረቕ ክብርትን ስልጥንትን ሃገር ከም ዝሃንጽ ዝነበሮ ሓያል ናይ ምእማን ሓሳባት እዩ ጸላኢ ማለት ህላዌና ወይ ደጀና ናይ ህዝባዊ ሓይልታት ኣብ ብሊቓትን ኣብ ፋሕን ኣብ ዜሮን ምዃኑ ስለ ዝፈለጠ ደብዳባት ዝገብራ ዘን አንቶኖቫስ መጻና ነይረን ካምቤራ ኣብዚ እቲ ብረት ዓፂቕናያ ዝነበርና ኣብኣተን አንጻረን እኳ ንሰልፎ ተነበርና እቲ ብቕዓት ሓደ የለን እቲ ተመክሮ ናይ ማለት ብፍጥነት ትጓዓዝ ዘላ ነፋሪት ንቕላ ወሲድካ ንምህራም ኣብ ተመክሮ ብዙሕ ኣይበሰልናን ነርና እዚ ሃሪምና ወይ ከዓ እዚ ኣድሚዕና ክብለካ እውን ኣይኽእልን ከም ሓፈሻዊ ቃውማ እሳተን መፅአን ንዓና ክድብደባ ከለዋ ንሕና ካብ ዘለና ንትኩስ ነርና ናይ ኣፅዋር ዕላማ ናይ ህዝባዊ ሓይልታት ድሓር ህዝባዊ ግንባር ብደገድ መፀካ ምንጪ ናይ ኣፅዋር የለን ካብቲ ፀላኢኻ ትረኽቦ ኣጥቂዕኻ ዝጎደለካ ነገር ጥይት እንድሕሪ ጎዲልካ ኣጥቂዕኻ ጥራይኻ ተምፆ ብረት እንድሕሪ ጎዲልካ ኣጥቂዕኻ ጥራይኻ ተምፆ ትሰልቦኻ ካብ ፀላኢኻ ክሳብ ዳ መወዳእታ ህዝባዊ ግንባር ናይ ደገ ምንጪ ይነበሮ ናይ ዕዳጋ ምንጪ ይነበሮ ካብ ፀላዩ ኩሉ እቲ ዝዋጋኣሉ ዝነበረ ኣፅዋር እታ ብልጫ እዚኣ كله دخام كله يزخلو تتصاورنت حتى عسلاي وطي عوض ولا جد مش عفاش البلادما يركب روان سلامين عسلاي وطي عوض ولا جد مش عفاش البلادما يركب روان سلامين رحوقي في منقد بقر خيدنا مسؤول سيو أقحص كخالق ماكينة ينبرتن سنكخان أطوار كان بأجمال يرجع إذا بأجمال بخباب نقفة مسينا بنقفة مسمت أنا نقفة خافتي سبنا أنا ببرقات زنبرنا يو ناي كليمان بنقفة مسكرنا زجات ونا كليمان ببينيرو أبزي في خطك سرنتايو كتور دخان قرنيرو أركان كسلزنا برخاني نتقرد كلا خل كلانا ينبرنا نب تقاليعنا ما لسي بحطيرو أبحافش شاوتنا ينقفها هلاوي تميت زحجز بلس نيرو كاب بلس قالنا عنقل نيرنا كون كاب حملي كابتي أب بريق أو كاب على البريق أسنا برنا له حيش دبلنا يبرا درجة جميرنا ما لسيو أب كينات قدميا أب زقبر وان كدفا زنبر الزلون أتما جرشا مربرا بكيزيقن ربحا اسمنا كخون ህዝባዊ ግንባር ግን ሓቂ ባህሩያ ነተጻብኦ ኸዓ ብሓቂ ገጢምዎ እተጻብኦ ግን ነታ ናይ ህዝቢ ፀሓይ ነታ ብሓደ ቃል እትበርቆም ናይ ህዝቢ ከዋኽብቲ ዝዕጅዋ ፀሓይ ብሰተታ ክኽብልዋ ተሓሊሎም ኣይደቀሱን ኣብ ሳልሳይ ራብዓይ ዓመቶም
ናይ መወዳእታ ዝብልዎ ናይ ሞት ፍርዲ ብምላዕ ዓቕሞም ብጥይትን ቦምባን ብነፋሪትን ታንክን ብኣጸቢቑ ዝተረቓቐ መሳርያን ከነጥፍኦም ካብ ዘይከኣልና ምዘተንፍስዎ ትንፋስ ዝኣቱ ኣብዚ ዘለዎ ዘንቅጾም መርዚ ኣዋደዱ። ኣቃውማ ናይ ጸላኢ ኣብ ሳሕል ነበረ ማዓስከራት ማለት እዩ። ቆሮራ፣ ናቕፋ፣ ኣፍዓበት ኣብዘን ሰለስተ እዚአን እዩ ነይሩ። ሕጂ ድሕርቲ ኩነታት ናይ ኩናት ሓድሕድ ጠጠው ምስ በለ ግጥም ምስ ጸላኢ ተገይሩ። ህዝባዊ ሓይልታት ንመጀመርታ ግዜ ቁሩብ እቱ ክብል ኣብቲ ናይ 73 ውግእ 15 ዝበሃል ኣሎ ነይሩ። ጸላኢ ካብዚ ኸይዱ ንህዝባዊ ግንባር ንምጥፋእ ኣብዚ ናይ ዓላኬ ዒላ ጻዕዳ ከባቢ ቀብሪ ወት ኣብ ኩናት ን15 መዓልቲ ተኻይዱ ጸላኢ እዚ ተዳኺሙ ሓደ መቐይሮ ንገዛእ ርእሱ ንህዝባዊ ግንባር ፊት ንፊት ግንባር ገጢሙ ዝሰዓረሉ ማለት እዩ። ሕጂ ከምዚ ኢሉ እንከሎ ጸላኢ ክኸውን ዕላሙ ክወቅዕ ምስ ዘይከኣለ ካብኡን ስሒቡ ኣብቲ ነበረ ማዓስከራትን እቲ ካልእ ከዓኒ ንኽረን ኣስመራ ተመሊሱ ማለት እዩ። ሽዑ ጦር ሰራዊትን ኮማንዶችን እዮም ነይሮም እቶም ዝዋግኡ ዝነበሩ ምስ ህዝባዊ ሓይልታት ማለት እዩ። ድሕሪኡ እዚ ጉዳይ እዚ እቲ ጉዳይ ክስታይ እናኾነ ምስ ከደ ኣብ 74 ምቕያር ናይ ሃይለ ስላሴ ውጥቀትን መምፃእ ናይ ደርግን መፅኡ ኣብ መንጎና ናብ መንጎ ጸላእን ዝዓበየ ፍልሊ እኮ እዚ ዝዓበየ ፍልሊ እዚ እዩ። ኣብ ተግበርቲ ታሕትዎት ጽፍሕታት ካብ ኣበጋግሳን ምእካብ ናይ ሰራዊትን ብዛዕባ እቲ ዘለዎ ኩነታት ብሩህ ስእሊ ዘይምህላውን ደማሚርካስ ተግባሪ ናይ ኣካል ኣይነበረን። ጸላኢ ግበር ኣይትግበር እያ ካልእ የብላን በታ ድደልዋ ውልቀ ዝና እውን ውስኾ ኣዘዝ ኩሉ ዝደማሚርካ ሓደ ንሰራዊት ደርግ ብፍላይ ናብ ውጥቀት ደምርሖን ነገር ተነይሩ እዚ ኣባና መፂኻ እቲ ግዜ እንቲ ተመክሮ ዘምፀዩ መራሕ ጋንታ ኣሎ መራሒ ኣሎ መራሕቲ ቦጠሎ ነዚ መምርሒ ካብ ላዕልን ታሕቲ ሓሊ ኣብ መወዳእታ ኣብ ምትግባር ግን ተበግሶ ናይ ስራሕ ናጽነት ሕድሕድ ናይ ምርዳእ መንፈስ ከተማዕብል ኣለካ ኣብቲ ኣሃዱኻ እዚኣ እንድሕር ምፂኻ እታ ትደልያ ስራሕ ኣብ ግዜ ኣብ ቦታኣ ከይተጨነቕካላ ክውዳእ ክእል ታሕተዋይ ጠፍዩ እዚ ዓብዪ ክብርታት ዓብዪ ክብርታት ብተበግሶ ምስራሕ ንኣብነት ሓንቲ ታባ ተጥቃዕ ተባሂልካስ ከምዚ ናይ ደርጊ ወታደራት እዚኣ ከምዚኣ ኮይናትና ከምዚኣ ኮይናና መጀመርታ ታንሱ ክገብራ ዝኽእል ተባላሒቱ እዩ ቅድም ብሓስብ በዚኣት ኮይና በቲኣ ኣብ ሓንቲ ቦታ ተኣኪብካ እዚኣ ትግበር ፋሒልካ እዚኣ እሱ እዩ እዚቲ ተበግሶ ትበሃል። መወዳእታ ገለገለ ደገፋት ተኮይኑ ትሕተት ትኽእል ትኸውን። ስለዚ እዚ ሞት ምስ ናሕና ምስ ናይ ደርጊ ሰራዊትን እቲ መሰረታዊ ፍልሊ እዩ። ሰራዊት ደርጊ ዝወደቐሉ እዚ ስለ ዘይጨበጠ እዩ።